ሕራይ ኣብ ዶክመንትና ዝኾነ ጽሕፈት ይህሉ እሞ እቲ ጽሕፈት እቲ ብብዝሒ ንደጋግሞ እንተኾነ ግን ጌጋ ይኸውን። ሕጂ ብሓንሳእ ክንእርሞ ኣብ ነደልየሉ እዋን ነቲ ቃል ሪፕሌስ ክንገብሮ ንኽእል ኢና ማለት እዩ። ንኣብነት ሓደ ዶክመንት ጽሒፍካ ኣለኻ ኣብቲ ዶክመንት ብዛዕባ ሓደ ዝኾነ ብራንድ ዝኾነ ጫማ ጽሒፍካ ኣለኻ ንበል ግን ሽም ናይቲ ጫማ ጽሒፍካያ ዘለኻ ብጌጋ ጽሒፍካያ ክትኮን ትኽእል ኢኻ። ሕጂ ሙሉእ መዓልቲ ፍቲ ዶክመንትኻ 20 30 ዋላ 50 ግዜ ደጋጊምካያ ትኸውን እሞ በብሓደ ነተን ቃላት እናኣረኻ ክትዕርየን ትጽገም ማለት እዩ። ኣብ ከምዚ እዋን እዛ ኣብ ሆም ምስ ኣተና ኣብዚ ኤዲቲንግ ዝብል ግሩፕ ኣለና ቀፂልና ሪፕሌስ ትብል ኣላትና ማለት ኣብዛ ሪፕሌስ ትብል ምስ ኣተና እዚኣ ምናልባት ከምዚኣ ኢላ ክትመፅአኩም እያ። ኦኬ ከምዚኣ ኢላ ምስ መፀትኩም እዚ ቅድሚ ሕጂ ዝፀሓፍናያ ስለ ዝኾነ ድሓና ይትገደስሉ ከምዚኣ ኢላ ክትመፅአኩም እያ። ኦኬ ሕጂ ብዚኣ ምስ መፀትኩም ኣብዚኣ ሞር ትብል ኦፕሽን ኤክስፓንድ ምስ ገበርኩማ ኣብዛ ሪፕሌስ ትብል ታብ እታ ሪፕሌስ ክትገብሩ ደሊኹም ዘለኹም ከምዚ ኣብነት ዘምፃንያ ማለት ሽም ናይታ ጫማ ታብ ጌጋ ትፃሒፋ ዘላ ኣብኣ ትፅሕፍዋ ማለት እዩ። እታ ቅንዕትኻ ኣብዚኣ ሪፕሌስ ዊዝ ትብል ዘላ ኣብዚኣ ትፅሕፍዋ ማለት እዩ። ሕጂ ብቐሊል ኣብነት ከርእየኩም እየ ኣነ ንኣብነት ኣብዚ ናተይ ትሪእዎ ዘለኹም ኣብዚ ኤርትራ ዝብል ዘሎ እዚ ካፒታል ኣሎ ፅቡቅ ኣሎ ማለት እዩ። ኣብዚ ግን ኤርትራ ዝብል ንኣብነት ብስሞል ሌተር ተፃሒፉሎ ከምኡውን ኣብዚ ኤርትራ ዝብል ብስሞል ሌተር ተፃሒፉሎ። ሕጂ ዘን ከምዚአን ዓይነት ኤርትራ ዝብላ ነዚአን ኮፒ ገይረ ኣብዚኣ ፋይንድ ዋት ትብል ዘላ ፔስት ክገብራ ወይ ድማ ባዕለይ ክፅሕፋ ክእል እየ። ኦኬ ብድሕሪኡ ኣብዚኣ ሪፕሌስ ዊዝ ትብል ዘላ እታ ኤርትራ ትብል ካፒታል ክገብራ እያ። ኦኬ ምክንያቱ እዚኣ እታ ቅንዕቲ ክትፅሓፍ ዘለዋ እዚኣ ስለ ዝኾነት ማለት እዩ። ብድሕሪኡ እንታይ ክገብር ሕጂ ኣብዚ ኣትየ እንድሕር ደኣ ሪፕሌስ ኢልያ በብሓደ እያ ሪፕሌስ ክትገብር። ኦኬ ሪፕሌስ ኦል እንድሕር ደኣ ኢልያኻ ብሙሉኦም ከምዚኦም ዓይነት ኦከረንስስ እንድሕር ደኣ ረኺባ ንኩሎም ክትቅይሮም እያ ማለት እዩ። ሕጂ ኣነ በብሓደ ከርእየኩም እየ። ንኣብነት እዚኣ ሪፕሌስ እንድሕር ደኣ ኢልያ ሪኢኹም ኣለኹም ነታ ሰሌክት ጌራ ዝነበርኩ ኤርትራ ሕጂ ብኸመይ ቀይራት ኣላ እታ ስሞል ሌተር ዝነበረት ብካፒታል ሌተር ቀይራት ኣላ ማለት እዩ። ካልእ መሊሰ ሪፕሌስ ክብላ እየ we have reached the end of document ኣብዚ ታሕቲ ስለ ዝበፅሐት እያ ማለት do you want to continue searching from the beginning በንሎ yes ምክንያቱ ካልኦት ወርድስ እውን ካብዚ ቅድሚት ክህልው ስለ ዝኽእሉ ሪፕሌስ ምስ ገበርኩ ኣረ ሕጂ እንታይ ረኺባ ኣላ ኣብዚኣ ኤርትራ ትብል ረኺበ ኣለኹ ትብለንላ እሞ ሪፕሌስ ክበር እያ እንድሕር ደኣ ኢለያ ኣብዚኣ እንታይ ክትገብራ እያ ሪፕሌስ ክትገብራ እያ። ኦኬ ሕጂ ኣክንዲ ከምኡ ግን ኣነ እንታይ ከርእየኩም ኣሎ ኣብዚ ከዓ ፋይንድ ኔክስት እንድሕር ደኣ ኢለያ ካልእ ከምዚ ዓይነት ኤርትራ ዝብል ኣሎን የለን ከዓ ሰርች ክትገብረለይ ትኽእል እያ ማለት እዩ። ሕጂ ስለዚ የለ ፎር ሹር ኣይተምፃለይና ግን እተን ኤርትራ ዝብላ ቃላት ጥራይ ረኽበና ኣላ ማለት እዩ። ኦኬ ሕጂ ኣብዚኣ ፋይንድ ክብላ እያ የስ ኢለ ኣለኹ ሪፕሌስ እንድሕር ደኣ ኢለያ እታ ኤርትራ ትብል ከምዚኣ ረኺባትለይ ኣላ ማለት እዩ። ሕጂ ሪፕሌስ ክብላ እያ ሪኢኹማ ብካፒታል ሌተር ጌራኻ ሪፕሌስ ጌራት ኣላ ማለት እዩ። ስለዚ እዚኣ እታ ሓንቲ ኦፕሽን ማለት እዩ። ሪፕሌስ እናበልካ ክትዕርዮ ትኽእል ኢኻ ማለት እዩ። እታ ካልኢት ኣገባብ ከዓ ከርእየኩም እየ ንኣብነት ዝነበራ ናብተን ዝነበረ ክመልሰኒ መታን ክንመሃረለን እተን ኤርትራ ዝብላ ከምዚኣ ገይረ ሕጂ ድሓን ሰለስተ ኤርትራ ዝብላ እዚኣ ሓንቲ ኣብዚ ኣላትና ካልአይቲ ኣብዚ ኣላትና ሳልሰይቲ ነዘን ሰለስተ እዚአን ብሓንሳእ ሪፕሌስ ክገብረን ምስ ዝደልኻ ብተመሳሳሊ ፍታ ሪፕሌስ ኣቱ እሞ ሪኢኹም ኣለኹም እታ ኤርትራ ትብል ኣብዚኣ ምፅኣ ኣለኹ ብካፒታል ሌተር ጌርካ ኤሪትሪያ ገይረ ኣለኹ። ሕጂ ነዚኣ ሪፕሌስ ኦል እንድሕር ደኣ ኢለያ we made two replacements ዝብለና ኣሎ ማለት እዩ። ክልተ ሪፕሌስመንት ጌርና ኣለና do you want to continue searching from the beginning ካብ መጀመርታ ጀሚርካ ከምዚኦም ቃላት ሪፕሌስ ክትገብሮም ትደሊ ዲኻ ብለና ኣሎ yes ክብላ እያ። ስለዚ all done we made four replacements ኣርባዕተ ሪፕሌስመንት ጌርና ኣለና ብለና ኣሎ ማለት እዩ። ሕጂ ካብዚአን ሰለስተ እናትና ኤርትራ ትብል ነይራ ሓንቲ ብዚ ኣብዚ ዝገበርናያ ነርና ካልእቲ ኣብዚኣ ዝገበርናያ ሳልሰይቲ ነርና ካልእኻ ዜራና ነይራ ማለት እዩ። ስለዚ ኣርባዕተ ሪፕሌስ ከም ዝገበርካ ይነግረና ኣሎ ማለት እዩ። ስለዚ እዛ ሪፕሌስ ትብል ዘላ ኣዝያ ጠቃሚት ነገር እያ ማለት እዩ። ስለዚ ክትጥቀሙላ ካብ እዚ ኣጋጣሚ ተስፋ ይገብር። ኣብ ሓደ ዝፀሓፍናዮ ዶክመንት ዘሎ ብዝሒ ቃላት ክንፈልጥ ምስ እንደሊ ከመይ ጌርና ኢና
ክንፈልጦ ንኽእል ትብል ያ ዛና ሕጂ ትምህርትና ማለት እዩ ብዝሒ ቃላት ኣብ ዶክመንትና ኣዝዩ ኣገዳሲ ብፍላይ ሓደ ግዜ መምህርኩም ብ500 ቃላት ጌርኩም ሓደ ነገር ጽሒፍኩም ምጹ ክብለኩም ከሎ ክንምታይ ቃላት ከም ጽሒፍካ ከም ዘለኻ ንኽትፈልጥ ኣዝዩ የገድሰካ ማለት እዩ ብፍላይ ድማ ኣብ ከምዚ ናይ ኮሌጅ ኤሴይስ ኣብ ጽሕፈሉ እዋን ኣዝዩ ኣገዳሲ እዩ ምክንያቱ 400 ቃላት ጌርካ ብዛዕባ ከምዚ ዲስክራይብ ግበር እንድሕዳ ተባሂልካ ካብተን 400 ቃላት እውን ክትሓልፍ የብልካን ብፍላይ ናይ ኮሌጅ ኤሴይስ መብዛሕትኡ ግዜ ብጥብቂ ስለዝርእይዎ ኣብኡታት ሕጂ ኣዝዩ ኣገዳሲ ማለት እዩ ክንምንታይ ብዝሒ ቃላት ጽሒፍካ ከም ዘለኻ ኣብቲ ናትካ ዶክመንት ክትፈልጠሉ ትኽእል መንገዲ ድማ ኣብ ማይክሮሶፍት ወርድ ኣለና ማለት እዩ ሕጂ ማይክሮሶፍት ወርድ ብሙሉእ ዋላቲ ካብ ርእስቲ ጀሚርካ እቲ ትሕዝቶን እንኮላይ ቆፂሩ እዩ ዝነግረካ ማለት እዩ ነዚኣ ክንርኢ ኣብዚ ስታተስ ባር ራይት ክሊክ ንግበር እሞ ራይት ክሊክ ምስ ገበርና ኣብዚኣ ወርድ ካውንት ትብላላትና እዛ ወርድ ካውንት ሕጂ ባይ ዲፎልት ቼክ ኮይና ስለትመጽእ ድሕዳናትኩም ቼክ ዘይኮይና ኣልያ ኮይና ኣብኣ ክሊክ ጌርኩም ከምዚኣ ቼክ ግበርዋ ሕጂ ኣብዚ ንሕብረኩም ኣሎ 239 ወርድስ ከም ዘሎ ኣብዛ ዶክመንት ኦልሬዲ ይነግረና ኣሎ ማለት እዩ ካልእ ብምንታይ ኣቲና ክንሪኦ ንኽእል እዚኣ ንሕዳ ቼክ ዘይኮይና ቼክ ግበርዋ ባይ ዲፎልት ግን ቼክ ኮይና ስለትመጽእ ጸገም የብልኩምን ሕጂ እዚአን ኩለን ቃላት ምስ ኣርእስተን ተደሚረን ኣብዛ ታሕቲ ትሪእዋ ኣለኹም 239 ወርድስ ከም ዘሎ ኣብዛ ዶክመንት እዚኣ ይሕብረኩም ኣሎ ማለት እዩ ስለዚ በዚኣ ኣገባብ ጌርኩም እቲ ብዝሒ ናይ ቃላት ኣብዚ ዶክመንትኩም ዘሎ ክትፈልጥዎ ትኽእሉ ኢኹም ብተወሳኺ ኣብዛ 239 ወርድስ ትብል ዘላ እንድሕዳ ክሊክ ጌርኩም እዛ ወርድ ካውንት ትብል ዳያሎግ ቦክስ ክትመጽእኩም እያ ማለት እዩ ኦኬ ሕጂ ኣብዛ ወርድ ካውንት ዳያሎግ ቦክስ እንታይ ኢና ንርኢ ዘለና ብሙሉእ እቲ ስታቲስቲክስ የርእየና ኣሎ ማለት እዩ ክንደይ ፔጅስ ኣሎ ብዛ ዶክመንት ሓንቲ ፔጅ እያ ዘላ ማለት እዩ ሓንቲ ፔጅ ከም ዘላ ይነግረኩም ኣሎ ብዝሒ ናይ ቃላት 239 ምዃኑ ይነግረኩም ኣሎ ካራክተርስ ፊደላት ፊደል ብፊደል ማለት ፊደል ብፊደል ስፔስ ከኢተኻ ዝኣመንጎ ዘሎ ስፔስ ከኢተኻ ከይቆጸርካ 1239 ፊደላት ከም ዘሎ ይነግረኩም ኣሎ ካራክተርስ ዊዝ ስፔስ ኣብ ግምት ሓደ ስፔስ ከም ሓደ ካራክተር እንድሕዳ ፋይድካ ድማ 1475 ፊደላት ከም ዘለዎ ይነግረና ኣሎ ፓራግራፍስ ከዓ ክልተ ኢሎም ጽዮም ኣሎ ምናልባት እዛ ኣርእስቲ ከም ሓንቲ ፓራግራፍ እዚኣ ድማ ከም ካልኣይቲ ፓራግራፍ ቆፂርዋን ስለ ዘሎ እዩ ላይንስ ከዓ 18 ላይንስ ማለት እዩ 1 2 3 እናበልኩም ከዓ ላይንስ እንድሕዳ ተፈቂዱ ከዓኒ 18 ላይንስ ከም ዘሎ ኣብዚ ይሕብረኩም ኣሎ ማለት እዩ ሕጂ እዚኣ ወርድ ካውንት ኣዝያ ኣገዳሲት ፊቸር እያ ማለት እዩ ካልእ ሰሌክት ጌርኩም እንድሕዳ ክትፈልጡ ደሊኹም ከንኣብነት ብዘይ ኣርእስቲ ብዘይ ኣርእስቲ ክንደይ ወርድስ ከም ዘሎ ክትፈልጥ እንድሕዳ ደሊኻ ነዚኣ ኩላ ሰሌክት ገብራ ሰሌክት ምስ ገበርኩማ ትሪእዎ ኣለኹም ሕጂ 232 of 239 words 232 ካብ 239 ቃላት ከም ዘሎ ይነግረና ኣሎ ማለት ስለዚ ዘና ጸሊምና ዘለና 232 ቃላት ከም ዘለዋ ይሕብረና ኣሎ ማለት እዩ ስለዚ ስታቲስቲክስ ኣብ ኮምፒውተርኩም ኣብ ማይክሮሶፍት ወርድ ማለት ዘሎ ብዝሒ ቃላት ከም ዝጌርኩም ክትፈልጥዎ ትኽእሉ ኢኹም